ሰላም ክቡራት ተኸታተልቲ መደብና ከመይ ኣለኹም? ሎም ሓደ ንኹልና ብፍላይ ድማ ኣብ ስደት ንዘለዋ ኣሓትና ዓብዪ ትምህርትን መጠንቀቕታን ዝኸውን ዝሕዝን ናይ ህይወት ዛንታ ሒዘልኩም መፅእ ኣለኹ። እዚ ዛንታ ናይ ሓንቲ ፅገረዳ ዝተባህለት ጓል ኣንስተይቲ ሓፍትና ኮይኑ ኣብ ስደት ንዓመታት ዝረሃፀቶን ዝደኸመቶን ገንዘብ ብኸመይ ብስም ሓዳር ብተንኮል ከም ዝተመንዝዐት ወይ ከዓ ከም ዝተሓደገት ክንርኢና። ንሳ ህዝቢ ፍረድ ክትብል እያ እዚ መልእኽቲ እዚ ኣካፊላቶ ዘላ። እዚ ዛንታ እዚ ከም ዝተሪእዎ በኣምሓርኛ እዩ ቀሪቡ። እቶም ክሰምዕዎ ትደልዩ ናይቲ ኣምሓርኛ ቻነል ኣብ ዝተሓተ ክገድፈልኩም እየ ኣቲኹም ክሰምዕዎ ትኽእሉ ኢኹም። ኣነ ግን ካብቲ ብምልኡ ብፅማቑ ብንእሽተይ ኣምፂአልኩም ኣለኹ ማለት እዩ። ክሳብ መወዳእታ ክትከታተሉኒ ክብሪ ይዕልም። ስመይ ፅገረዳ ይበሃል። ትውልድ ዓደይ መቐለ እዩ። ከም ዝኾነ ሰብ ናብራ ንምቕያር ነፍሰይ ንምኽኣል ን5 ዓመት ኣብ ስደት ዱባይ ብርሃፀይን ፃዕረይን ዝኣከብክዎ ገንዘብ ሒዘ ናብ ሃገረይ ተመሊሰ። በቲ ዘጥረኸቦ ገንዘብ ድማ ሓንቲ ንእሽተይ ገዛ ዓደግኩ። እዛ ገዛ እዚኣ ናይ ብሕተይ ንብረት ናይ ስደት ዓስበይ ነበረት። ነታ ገዛይ ክካረ ዝመፀ ውልቀ ሰብ ግን ካልእ ሕልሚ ሒዙ ይመፂኒ። ተኻራይ ኮይኑ ጀሚሩ ንሓዳር ሓተተኒ። ኣነ ድማ ብገርሀይ ንብረተይን ደቀይን ዝሕልወለይ ሰብ ዝረኸብኩ መሲልኒ ተቐቢልዮ። ን2 ዓመት ብሓባር ነበርና። 2 ቆልዕ ድማ ወለድና። ድሕሪ 2 ዓመት ግን ሓደ ሓሳብ ኣምፃለይ። ነዛ ንእሽተይ ገዛ ሸጥና ካልእ ዝዓበየ ፎቕ ንስራሕን ንግዛእን በለኒ። ካብቲ ናይ ቀደም ገዛ ዝተረኸበ ገንዘብ ዳ እምበር ንሱ ሓንቲ ሳንቲም እኳ ኣይወሰኸልን። እቲ ንብረት ናይ ክልቴና ስም ብክልቴና ስም ንኽዘዋወር ውን ነገረኒ። ኣነ ውን ነዚ ገበርኩ። እዚ ግን ንዓይ መፈንጠርያ ከም ዝኾነ ኣይፈለጥኩን። እቲ ዝገርም እቲ ሓድሽ ንብረት ምስ ተመዝገበ ብናይ ክልቴና ሽም ምስ ኮነ ሽዑ ንሽዑ ክንፈታሕ ኢና ወይ ከዓ ንፋታሕ በለኒ። እቲ ንብረት ድማ ፍርቆ ሓብኒ ክብል ሓተተ። ድሕሪ 4 ዓመት ክርክርን ኮለል ናይ ቤት ፍርድን ሕጊ ድማ እቲ ንብረት ካብቲ ናይ ቀደም ተለዊጡ ብናይ ክልቴኹም ስም ስለ ዝኾነ ብሓባር እናነበርኩም ስለ ዝተገዝአን ፈፍርቂ ክትካፈልዎ ኣለኩም ዝብል ውሳኔ ሂብኒ። ሕጂ እቲ ዝኸፍአ ነገር ንሱ ካልእ ሰበይቲ ክምርዖ ወሲኑ ነቲ ብርሃፀይ ዘጥረኽቦ ገንዘብ ብጨረታ ተሸይጡ ክንካፈሎ ኣለና ደቂ ኺሒስ ክውፅእ ብለና ኣሎ። 4 ዓመት ሙሉእ ኣብ ኣብያተ ፍርዲ ኮለሊለ ትኽክለኛ ፍርዲ ረኸብኩን። ኦ ህዝበይ ን5 ዓመት ኣብ ስደት ዘፍሰስኮ ረሃፅ ከመይ ኢሉ ናይ ካልእ ሰብ ይኸውን? ካብ ተኻራይ ገዛይ ናብ ዋና ብኸመይ ተሰጋጊሩ? መጻእ ደቀይ ፃማ ስደተይን ብኸምዚ ክዛዘም ግቡእ ድዩ? እዚ ንዓይ ጥራሕ ዘይኮነ ንኹለን ኣብ ስደት ዘለዋ ኣሓተይ ትምህርቲ ክኸውን ኣለዎ። ብስም ፍቕርን ሓዳርን ርሃፅ ዝምንዝዕ ተንኮለኛታት ስለ ዘለዋ ከይትዘናግዓ ተጠንቀቓ ክብል ፈቱ። እወ ክቡራት ተኸታተልተይ እዚኡ እቲ ዝሕዝን ናይ ሓፍትና ፅገረዳ ዛንታ ብሓቂ ዝሕዝንን ዝሕርቕን ፍጻሜ እዩ። ሓንቲ ጓል ኣንስተይቲ ብስደት ተነጋልዕቲኣ ዘምፀቶ ገንዘብ ብኸምዚ ዓይነት መፈንጠርያ ክትስእኑ ከላ ብጣዕሚ እዩ ዝስማዓካ። ንስኹም ነዚ ጉዳይ እዚ ከመይ ትርእይዎ? ዝተዋህበ ፍርዲ ፍትሓዊ ድዩ? ኣብዚ ጉዳይ ዘለኩም ርእይቶ ኣብ ታሕቲ ኮመንት ፀሓፉለይ። ነዚ ቪድዮ ሸር ብምግባር ድማ ናብ ብዙሓት ኣሓት ክበፅሕ ትምህርቲ ክኾንን ግበርዎ። ንቻነልና ሓደሽቲ ዝኾንኩም ሳብስክራይብ ብምግባር ኣይትረስዑ። ኣብ ቀፃሊ ብኻልእ መደብ ክሳብ ንራኸብ ሰላም ኩኑ።